ሰመረ። ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቸት ክትህልዉ ናይ ወትሩ ትምኒትና እዩ። ብኹሉ እነቕርበልኩም ዘለና መደባት ሕጉሳት ክትኮኑ እናተመነና፣ ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ እዩ ዝበልናዮ ሓድሽ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኩም ኣይፈለየና ንብል። ንሕጂ ድማ ታሪኽ ህይወት ሓንቲ ካብተን ኣብ ዓውዲ ሙዚቃ ጽቡቕ ስምን ዝናን ሒዛ ትጓዓዝ ዘላ ወናም ስነ ጥበባዊት ሃገርና ዝኾነት ድምጻዊት ኤደን ከሰተ ዘለዋ ብቕዓትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ጻንሖት። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሓንቲ ካብተን ካብ ህጻንነተን ዝተፈላለየ መድረኽ ጥበብ ተሳጊራ ኣብ ዓወት ዝበጽሐት ስነ ጥበበኛ ሓንቲ እያ። ምስ ስነ ጥበብ ከኣ ብመንገዲ ቤት ትምህርቲ እያ ትፋለጥ። ኣብቲ እግሪ ዘትከላ ቤት ትምህርቲ ከኣ ኣብ ምውሳእ፣ ሳዕስዒትን ደርፍን ብምስታፍ ንተውህቦኣ ድርዒ ክትፈጥረሉ ጀመረት። ልዕሊ ኩሉ ግን ኣብ ሳልሳይ ዙር ሽንግርዋ ድሕሪ ምውድዳራ እያ ስማ ገኒኑ። ካብ ብዙሓት ወገናት ናእዳ ስለ ዘትረፈት ከኣ በቲ ፍረ ጻማኣ ተተባቢዓ ናብ ደርፊ ዓለም ኣትያ ብዙሕ ደርፍታት ኣፍርያ እያ። ንዘለዋ ክእለት ብግቡእ እናተጠቀመት ከኣ ደርፍታት ብልስሉስን ብራኸን ከም ቃሕታኣ ክትደርፎም ኣይትሽገርን እያ። እቲ መመሊሱ እናጠዓመ ዝኸይድ ድምጻ ኣብ እዝኒ ሰማዒ ኣዝዩ ተፈታዊ ምዃኑ እዩ ዝግለጽ። ኤደን ብእትውንኖ ጽቡቕ ኣቀራርባን ምስ ሰባት ዘለዋ ዝምድናን ዝያዳ ክብሪ ዘውህባ ተፈታውነት እዩ። እዛ ስማ እናሓደረ ዝዓቢ ዘሎ ድምጻዊት ብውድድር ሽንግርዋ ስለ ዝሓለፈትን ኣብ ግዜኣ ድማ ካብተን ልዑል ተፈታውነት ዘጥረየትን ብዙሓት ደገፍቲ ከተጥሪ ዝኸኣለትን መንእሰይ እያ። ኤደን ከሰተ ኣብ ሓዝሓዝ እያ ተወሊዳ ዓብያ። ኣብ ቤት ትምህርቲ እምባጠቐራ ድማ ብመምህር ቢዘን እትእለ ኣብ ዝነበረት ጉጅለ ባህሊ ተጸንቢራ ናይ ስነ ጥበብ ጉዕዞኣ ኣሃዱ ኢላ ፈለመቶ። ኣብታ ጉጅለ ድማ ኣብ ሳዕስዒትን ተዋስኦን እያ ትነጥፍ ነይራ። ኤደን ጎኒ ጎኒ ስነ ጥበብ እውን ንፍዕቲ ተጻዋቲት ኩዕሶ እግሪ ምንባራ እዩ ዝፍለጥ። ንእስነታ ድማ ዋዕን ብልሓትን ስለ ዝተሓወሶ ኣብ ኩሉ ክትነጥፍ ወላ ሓንቲ እዩ ዘይጽግማ ነይሩ። ኤደን ኣብ ጉጅለ ተኾስኪሳ ስለ ዝዓበየት ጓል 17 ዓመት ምስ ኣኸለት እያ ናብ ሽንግርዋ ክትወዳደር ፈቲና። እንተኾነ እቶም ደያኑ ዕድሚኣ ከም ዘይኣኸለ ስለ ዝፈለጡ ድማ ምስ ጎበዘት ክትመጽእ እዮም ተላብዮማ። ኤደን በዚ ተስፋ ከይቆረጸት ብሓድሽ ኒሕን ሓቦን ኣብ ካልኣይ ዙር መድረኽ ተወዳደረት። ጽቡቕ ገስጋስ ድማ ኣርኣየት። ካብ ሓደ መድረኽ ናብ ካልእ መድረኽ ከኣ ብዘይ ጸገም ተሳገረት። ኣብ ሳልሳይ ዙር ሽንግርዋ ሓያሎ ንፉዓት ስነ ጥበባውያን ስለ ዝተወዳደሩ ውዕዉዕ መንፈስ ከም ዝነበረ እዩ ዝፍለጥ። ኮይኑ ግን ኤደን ኣብ ሳልሳይ መድረኽ ኣብ መንጎ ሓናት ስለ ዝሓመመት ክትደርፍ ክትጽገም ከኣለት። ኮይኑ ግን ብሳላ ግዱሳት ስነ ጥበባውያን ክትምክቶ ክኢላ እያ። ብፍላይ ሜሮን ሃይለ ክሳብ መግቢ ብምኽሻን ከም ዝተኸናኸነታ እያ ኤደን ትገልጽ። ብናይ ኩሎም ሓባራዊ ሞራል ድማ ኤደን ናብ ራብዓይ መድረኽ ክትሰግር ከኣለት። ካብኡ እውን ኣብ ሓምሻይ መድረኽ ሰጊራ ሓምሻይ ተርታ ሒዛ ድሕሪ ምርቋሓ ንሓያሎ ደገፍታ ዘሰንበደ ደረጃ ብምንባሩ ደቂ ገዛውታ ንደያኑ ከይተረፉ ብኢዶም ክሰሃልዎም ቁሩብ ከም ዝተረፎም እዩ ዝግለጽ። በዚ ድማ እቲ ናይ ሽዑ ዝነበረ ሃዋሁ ሽንግርዋ ኣዝዩ ተዘካሪ ምንባሩ እያ ኤደን ትዛረብ። ኤደን ድሕሪ ሽንግርዋ ፍለጠኒ እትብል ደርፊ ኣብ ምዝርጋሕ እያ ተጸሚዳ። እታ ብትሑት ባጀት ዝተሰርሐት ደርፊ ሓንቲ ካብተን ብቐዳምነት ምስ ህዝቢ ዘፋለጠታ ደርፊ ኮይና፣ ኩሉ ሙሉ ብ6,000 ናቕፋ እያ ወዲኣቶ። ኩሎም ነታ ስራሕ ክውንቲ ዝገበርዋ ሰባት ድማ ብደገፍ ከም ዝሓገዝዋ ይፍለጥ። ካብኡ ብምቕጻል ድማ ኣይተግድዓኒ ልበይ እትብል ናይ ሄርሞን ብርሃነ ኣሳሳይት ደርፊ ኣብ ምድራፍ እያ ኣትያ። እታ ደርፊ ሄርሞን ኩሉ ወዲኡ ከም ህያብ ከም ዝሃባ እዩ ዝፍለጥ። ዛንታ ናይታ ደርፊ ድማ ምስ ናይ ብዙሓት ደቂ ኣንስትዮ ታሪኽ ስለ ዝመሳሰል፣ ኤደን ካብ ብዙሓት ወገናት ናእዳ ከም ዘትረፈት እዩ ዝንገር። ኣይተግድዓኒ እባ ልበይ ኣይተግድዓኒ፣ ንሓሳበይ እባ ምሰል የሕሊፍካ ኣይትሃበኒ ብምባል ከኣ ነቲ ጽቡቕ ፍቕራዊ ዛንታ ትገልጾ። ኤደን ካብኡ ቀጺላ ሽፎነይ እትብል ደርፊ ዘርግሐት። እታ ደርፊ ብዛዕባ እቲ ግርማ ኣዴታትናን ኣሕዋትናን ዝኾነ ሽፎን እትገልጽ ደርፊ እያ። እታ ደርፊ ድምጻዊት ስምረት ኪዳነ ዝሰርሐታ ኮይና፣ ኣብ ህዝቢ ፍሉይ ኩርናዕ ሒዛ ዝቐረበት ደርፊ ብምዃና ጽቡቕ ተቐባልነት እያ ረኺባ። ካብኡ ቀጺላ ከኣ ግዜ ኣሎ እትብል ብገብረሂወት ጸሃየ ዝተገጥመት ደርፊ ዘርግሐት። ገለ ካብ ትሕዝቶ እታ ግጥሚ ምስ እነስተማቕር፣ ግዜ ኣሎ ኣጆኻ ሓቀኛ ፈራዲ፣ ግዜ በዓል መትከል ሒዙ ዘይሰዳዲ። ብውሕጅ ንብዓተይ ኣእዳውካ ተሓጸብ፣ ግዜ ኣሎ እንዶ ግዜ፣ ግዜ ዘይከም ሰብ። ሕስብ እሞ ብሎ፣ ሕሰብ እሞ ሕሰብ፣ እንታይ እዩ ረብሓኻ ካብ ስቓይ ፈቃር ሰብ? ከም ከልቢ ብስጋ ሰዲዕኻ ብገንዘብ፣ ፈጣሪ ኣሎ ኣብ ላዕሊ ንኹሉ ዝዕዘብ። ኤደን ኣብ መድረኽ እውን ኣዝያ ወናም ምዃና እዩ ዝንገረላ። ብፍላይ ኣብ ምድጋም ናይ ቀደም ደርፍታት ብሉጽ ብቕዓት እያ እተመዝግብ። ደርፍታት ኤደን ኣብ ማሕበራዊ መራኸቢታት ከም ዩትዩብ ዝኣመሰሉ ብሚልዮናት ተዓዘብቲ እዮም ዝስምዑ። እዚ ድማ ብሉጽ ብቕዓት ምዃኑ ምስክር ዘየድልዮ ሓቂ እዩ። ኣውቲስታይ ወርቂ ሰዓቱ፣ ሰዓት ክንደይ ትኣቱ፣ ኣሻብ ወፊርካ፣ ሰዓት ክንደይ ትኣቱ፣ ጎጀይ ንምቕባልካ ርሑው እዩ መረበቱ፣ ኣውቲስታይ ንዓኒ ሓጺን ሕላገቱ። ኤደን ካብዚ ቀጺላ ክሳብ ሕጂ ብዘይ ምቁራጽ ብዙሕ ደርፍታት እያ ከተፍሪ በቒዓ። ብፍላይ በታ ኣብ ዝሓለፈ ዓመት ዝዘርግሐታ መልእኽተኛ እትብል ደርፊ ካብ ብዙሓት ወገናት ናእዳ ኣትሪፋ እያ። እታ ደርፊ ጽቡቕ ኩርናዕ ሸፊና ናይ ናፍቖትን ጽንዓትን እትገልጽ ብምዃና ሓደ ካብቲ ተፈታዊት ዝገበራ ረቋሒ እዩ። ግጥማ ምስ እነስተማቕር ከኣ ነዚ ይመስል። ሃባ ሃባ ጥሉል ደሃይ፣ ደሃይ ዋና እዛ ልበይ፣ እንታይ ይብል ኣሎ እስከ ንገረኒ፣ ክኢልዎ ዶ ከመይከ ይዝክረኒ፣ ኣሎ ሲልካ ኣሎ ንማለቱ፣ ንዓኺ ክዝክር ይዛሪ ንብዓቱ፣ ናፍቖት በሊዕዎ ከም ሓዊ ሃልሃልታ፣ ስምኪ ክለዓል ይልሎ ኣብ ባይታ። ኢልካ ነጊርካኒ ቃንዛ ናፍቖቱ፣ ከመይ ከ ኣሎ ደሃይ ሃለዋቱ፣ ሃባ ደሃይ ሃባታ መልእኽተኛ፣ እንታይ ኮን ኣሎ ብዛዕባ ምርኻብና? እንታይ ይብል እንታይ ኣሎ ተስፋ? ወላስ ከም ቀደም ብዓቕሊ እየ ክሓልፋ? ኣታ በልበለለይ ንሳ ኣላ፣ ትጽበየካ ባኖስ ካርባኻ ወላዊላ፣ ተስፋ ትሰንቕ ባዕላ ንባዕላ፣ ናብራ ከቢዱኒ ኣነ ብድሕሪኡ ኣይከኣልኩን፣ ኣለኹ ምስ ተስፋይ ግን ገና ገና ኣይሓመቅኩን። ኣብ ኣፍ ደገ ቆይመ የቋምቶ ኣለኹታ ብፍቕሪ፣ በቃ ንገረለይ ንስለ ፍቕርና ከም ዝበሊ፣ እወ ንገረለይ ንበይኑ ፈሊኻ የዕልለለይ፣ እታ ዝበልኩኻ ኣብዛ እዝኑ ጥራይ ሕሹኽ በለለይ። ኤደን ምስ ዝተፈላለያ ባህልታት ተጸንቢራ እውን ኣብ ዝተፈላለየ ሃገራዊ በዓላትን ካልእን ሓያሎ ስርሓት ኣቕሪባ እያ። ኤደን ነዚ ዘለዋ ብቕዓት ካብ ግዜ ናብ ግዜ ብፍልጠት ኣበሪኻ ብሉጽ ዝና ከተመዝግብ ከም እትኽእል ኣየጠራጥርን እዩ። ኣብ መጻኢ ድማ ብደረጃ ኣህጉርን ዓለምን ስማን ስም ሃገራን ከተጸውዕ እምንቶ ከም ዘሎ ኣይሰሓትን እዩ። እዛ ዓባይ ድምጻዊት ኣብ ጉዕዞ ስነ ጥበብ ዘለዋ ተመክሮ ቀሊል ስለ ዘይኮነ፣ ብዙሓት ብሉጻት ደርፍታት ከተፍሪ ኣኽኢልዋ እዩ። ኤደን ኣብዚ እዋን በዓልቲ ሓዳር ኮይና፣ ምስ ስነ ጥበባዊ ሰሎሙን ግደ ፍረ ብርኮም ፈርዮም ናብራ ጥበብ ኣጣሚሮም ይጓዓዙ ኣለዉ። እምበኣርከስ ዝኸበርኩም ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ እነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምነየልኩም። ክቡራት ተኸታተልትና፣ ከም ወትሩ ስታፌኹም ኣብ መደብና ዕዙዝ ስለ ዝኾነ ርእይቶ፣ መኣረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ። ፊልም።